سلام طعنا هبلي كاب كل كورنات عالم كينكم مدبات مرب نيوز اب مكتال تركبوا فتوات تخاتلتي امم بارنا ساعتي زوادنا يوم حدشت حبريتات حيزنا لكم مزينا لنا كسب مجرشا مسانا تصنحنا تلابنا هذه ناب ناي مجمريا سبر زينا خنحلفكم ناي سلطان غزيو كبقع كلتا معلت راح تاريفو زلو جنرال تادس ورد زملكت لو ما عندي اب اديس ابا مس قدامي منستر ابي احمد زيزتين ناي زحلف ناي حد عمت ناي سلطان زمنو اب تግራይ ዝተፈጸሙን ስራሕትታት ሪፖርት ከም ዘቕረበን ኣብ ዝተነገረሉ እዋን ሕዚ ድማ ንቐጸልቲ 6 ኣዋርሕ ፕሬዝዳንት ትግራይ ኮይኑ ክቐጽል ከም ዝተወሰነን ኣብ ቀረባ መዓልቲ ድማ ንህዝቢ ዕላው ክኸውን ከም ዝኾነን ዝወጽ ዘሎ ሓበሬታታት ኣመላኺቶም ኣለው ነዚ ዝምልከት ሕጽር ዝበለ ሓበሬታ ናባኹም ክነቕርብ ኢና ناي سراويت تግራይ ላዕለዋይ ኣዛዚ ዝኾነ ሓደ ጀነራል ምስ ኤርትራ ዝግበር ዘሎ ርክብ ኣብ ዝለዓለ ደረጃ ከም ዝበጽሐን ንድሕሪ ሕዚ እንገብሮ ዝኾነ ይኹን ኩናት ክሕግዙና ከም ዝኽእሉ ኣብ መረዳዳእ በፂሕና ኢና ሓበራዊ ጸላእ ስለ ዘለና ድማ ሕዚ ሓቢርና ንምክተሉ ግዜ በፂሑ እዩ ሰራዊት ትግራይ እውን ድሕሪ ሕዚ ቦይኑ ኣይኮነን ተወሳኺ ሓይሊ ረኺቡ እዩ ክብል ኣብ ቅድሚ ሰራዊት ትግራይ ተዛሪቡ ኣሎ እቲ ጀነራል ንሱ መን እዩ ንኣርሚ ክንደይ ኣዛዚ እዩ ዝብል ብሓባር ክሪኦ ኢና ኣብ ከባብታት ሸረሪናን ወሰን ሱዳንን ዘንቀሳቐስ ሰራዊት ትግራይ ኣርሚ 7 ኣብ ዝሓለፈ ክልተ መዓልታት ካብ ሓይልታት ምክልኻል ኢትዮጵያን ዘብዕ ተከዘ ተባሂሎም ካብ ዝፍለጡ ዘይሕጋውያን ዕጡቃት ምዕራብ ትግራይን ዝተፈነወሉ መጥቃዕቲ ብዓወት ከም ዝተኸላኸለን ንኣስታት 3 ሰዓት ዝጸንሐ ውግእ ከም ተኻይደን ዝበጽሕና ሓበሬታ የመላኽት ኣሎ ብተወሳኺ ድማ ሰራዊት ኤርትራ ኣብ ዙርያ ከባብታት ምዕራብ ትግራይ ብበዝሒ ይንቀሳቐስ ከም ዘሎን ካብ ከባብታት ዓዲ ጸጸር ጀሚሩ ብኣንፈት ኦም ሓጀር ጀሚሩ ክሳብ ናይ ሱዳን መዋሰነ ከባብታት ብበዝሒ ይንቀሳቐስ ከም ዘሎ ዝወጹ ዘሎ ሓበሬታ የመላኽት ኣሎ እዚ እውን ብዝርዝር ናባኹም ክነብሎ ኢና ناي سلطان غزيو كبقع كلتا معلت طرح تاريفو زلو جنرال تادس ورد زملكت لو ما انتي او اديس ابا مس قدامي منستر ابي احمد زيزتين ناي زحلفه ناي حد عمت ناي سلطان زمنو اب تግራይ ዝተፈጸሙ ስራሕትታት ሪፖርት ከም ዘቕረበና ኣብ ዝተነገረሉ እዋን ሕዚ ድማ ንቐጸልቲ 6 ኣዋርሕ ፕሬዝዳንት ትግራይ ኮይኑ ክቐጽል ከም ዝተወሰነን ኣብ ቀረባ መዓልቲ ድማ ንህዝቢ ዕላው ክኸውን ከም ዝኾነ ዝወጽ ዘሎ ሓበሬታታት ኣመላኺቶም እዮም ዘለው ክቡራት ተኸታተልቲ ኣብ ሰዓት እዚ ከም ዝፍለጥ ጀነራል ታደሰ ወረደ ኣብ አዲስ አበባ ከም ዝርከብን ሪፖርት ድማ ንኣብይ ኣሕመድን ነቶም ያው ዘሎ ሚኒስትራት ናይ ኢትዮጵያን ከም ዘቕረበን እዩ ዝረብ ዘሎ እቲ ናይ ስልጣን ዘመኑ ንክውድእ ናይ ኣስታት ሓደ መዓልትን ፈረቓን ዝኣክል ግዜ ዝተረፈ ጀነራል ታደሰ ወረደ ሕዚ ድማ ንተወሳኺ ቀጸልቲ 6 ኣዋርሕ ንትግራይ ፕሬዝዳንት ኮይኑ ክመርሕ ከም ዝኾነ እዩ እናተገለጸ ዝርከብ እዚ ውሳነ እዚ ድማ ብኣብይ ኣሕመድ ከም ዝተወሰነ እዩ እናተነገረሉ ዝርከብ ክቡራት ተኸታተልቲ እንተኾነ ግን ኣብ ሰዓት እዚ ካብቲ ኣብ ትግራይ ዘለው ናይ ህወሓት ደገፍትን ከምኡ ድማ እቶም ደለይቲ ለውጢ ኢና ዝብሉ ኣብ አዲስ አበባ ዘለው ተቃውምቲ ኣካላት ድማ ተረር ዝበለ ተቃውሞታት እናበጽሑ ይርከብ በዚ መሰረት ድማ ካብቶም ኣብ አዲስ አበባ ዘለው ደለይቲ ለውጢ ኢና ዝብሉ ሰባት ዝበጽሐ ተቃውሞ ከምዚ ክብለው እዮም ገሊጾም ዘለው ምንዋሕ ግዜ ስልጣን ነቲ ክመጽእ ዝጸንሐ ተስፋታት ሪፎርምን ሓደስቲ ኣሰራርሓታትን ስለ ዝዝሕሎ ጽቡቕ ኣይኮነን እቲ ህዝቢ ስሉጥን ግሉጽን ዝኾነ ናብ ንቡር ናብራን ምርጫን ዝሰጋገረሉ ግዜ ይጽበ ስለ ዘሎ ፕሬዝዳንት ጀነራል ታደሰ ወረደ ዝተናውሐሉ ግዜ ትክክል ኣይኮነን ሓደስቲ ሰባት ምስ ሓደስቲ ሓሳባት ንኽመጹ ዘሎ ዕድል ስለ ዘጽበቦ ሕዚ እውን ዝነገር እዚ ተቐባልነት ኣይብሉን ኣብ ዳግመ ህንጸትን ሰላምን ዝግበር ጻዕሪ ክዕንቀፍ ከም ዝኽእልን ኢሎም እዮም ተንቲኖም ዘሎ ክቡራት ተኸታተልቲ እዚ ሕዚ እውን ነቲ ኣብ ልዕሊ ጀነራል ታደሰ ወረደ ዝፍጸም ዘሎ ተቃውሞ ምዃኑ እዩ ኣብ ትግራይ እውን ሓደ ደገፍቲ ናይ ህወሓት ዝኾኑ ሰባት ድማ ከም ዝኽብሉ እናተቃወሙ ዝርከቡ እቲ ጀነራል ታደሰ ወረደ ንዝሓለፈ ሓደ ዓመት ዘካየዶ ናይ መሪሕነት ሚና ወይ ከዓ እቲ ናይ መሪሕነት ብጽሒት ትክክል ከም ዘይኮነን ኣብ ትግራይ ድማ ምንም ዓይነት ለውጢ ከምጽእ ስለ ዘይከኣለን ሕዚ እውን ንሱ ንቐጻሊ 6 ወርሒ ቀጺሉ ማለት እቲ ኣብ ትግራይ ዘሎ ስቂሉ ኣይ ሰላም ኣይ ኩናት ዝኾነ ሃዋህው ሕዚ እውን ንክቕጽልን ኣብ ህዝቢ ትግራይ ድማ ናይ ሞት ፍርዲ ምፍራድን እዩ ክብሉ እዮም ገሊጾሞ ዘለዉ ክቡራት ተኸታተልቲ እዚ ሕዚ እውን ማዕረኽ እንደየና ያዘራራብ ከም ዘሎ ንዓኹም ክነግረኩም ኣይክእልን ክቡራት ተኸታተልቲ ጀነራል ታደሰ ወረደ ሕዚ እውን ኣብ ትግራይ ንቐጻሊ 6 ወርሒ ምጽናሕ ማለት ለውጢ ዲኸምጽእ ወይ ከዓ ካልእ ነገር ዲኸምጽእ ዝብል ኩላትና ሓቢርና ንሪኦ ክኸውን እዩ እንተኾነ ግን ብኣንፈት ደገፍቲ ለውጥን ብኣንፈት ደገፍቲ ሕወሓትን ግን ሕዚ እውን ተቃውሞታት እናስዕበሉ ከም ዝርከብን እዩ እናተገለጸ ዝርከብ ንቐጻሊ ናይ 6 ወርሒ ፕሬዝዳንት ናይ ትግራይ ኮይኑ ክቕጽል ከሎ ድማ ኣብ ትግራይ ሕዚ እውን እቲ ዝፍጠር ዘሎ ናይ ዕፅዋን ክባን እቲ ናይ ካልእ ናይ ኑሮ ውድነት ድዩ እቲ ናይ ካልእ ሕማቕ ምምሕዳራት ድማ ቀጻሊ ክኸውን ከም ዝኽእል እውን እዮም ብዙሓት ተንተንቲ ፖለቲካ እናሓበሩ ዝርከቡ ክቡራት ተኸታተልቲ ናብቲ ናይ ቀጻሊ ሓበሬታና ከስክረኩም ከለኹ ከዓ
ናይ ሰራዊት ትግራይ ላዕለዋይ ኣዛዚ ዝኾነ ሓደ ጀነራል ምስ ኤርትራ ዝግበር ዘሎ ርክብ ኣብ ዝለዓለ ደረጃ ከም ዝበፅሐን ንድሕሪ ሕዚ እንገብሮ ዝኾነ ይኹን ኩናት ክሕግዙና ከም ዝኽእሉ ኣብ መረዳዳ በፂሕና ኢና ሓበራዊ ጸላኢ ስለ ዘለና ድማ ሕዚ ሓቢርና ንምክተሉ ግዜ በፂሑ እዩ ሰራዊት ትግራይ እውን ድሕሪ ሕዚ ቦይኑ ኣይኮነን ተወሳኺ ሓይሊ ረኺቡ እዩ ክብል ኣብ ቅድሚ ሰራዊት ትግራይ ተዛሪቡ ኣሎ እዚ ላዕለዋይ ኣመራርሓ ናይ ኣዛዚ ኣርሚ ስሳ ዝኾነ ጀነራል ህንፃ ወልደ ጀወርግስ ዝበሎ ኮይኑ ኣብዞም ናይ ሰራዊት ትግራይ ኣኪቡ ኣብ ቅድሚኦም ኮይኑ ዝተዛረበ ዘረባ እዩ ዝብለኩም ዘለኹ ንድሕሪ ሕዚ ንዝመፅእ ዝኾነ ይኹን ነገር ካብ ኢትዮጵያ ክመፀና ንዝኽእል ወረራን ኩናትን በይንና ኮይና ክንምክቶ ኣይንኽእልን ከምቲ ናይ ቀድሚ ሕዚ በይንና ኮይና ንሸውዓተ ሃገራት ዝተዋጋእናሉ ሕዚ ከምኡ ኮይና ንዋገአሉ ኩነታት ኣይተፈጥረን እቲ ኩነታት እናተቐየረ እዩ ዘሎ እቲ ሓይሊ ሚዛን እውን ናብ ሰሜን ከም ዝመፅእ እናገበርና ኢና ዘለና እቲ ቃልስና ድማ ሕዚ እውን ፍረና ፍረ ዝርከብ ሓገዝትና ድማ ኣብ ወገን ሰሜን ኣጸቢቕና ተረዳዲና ኣለና ምስ ኤርትራ ዝግበር ዘሎ ርክብ ድማ ቀጻሊ እዩ ነቲ ናይ ወታደራውን ፖለቲካውን ዕቤት ናይ ትግራይ ድማ ካልእ ዓይነት መቐይሮ ሒዙሉ ክመጽእ እዩ ክብል ከም ዝገለጸሎምን እቲ ኣብ ትግራይ ክፍጠር ንዝኽእል ወረራታትን ኩናትን ድማ ሕዚ እውን ሰራዊት ትግራይ ጥራይ ቦይኑ ክምክት ከም ዘይኽእልን ነቲ ካብ ኤርትራ ክመጽእ ዝኽእል ሓገዝ ድማ ብጣዕሚ ዓብዪ መቐይሮ ነጥቢ እዩ ክብል ከም ዝገለጸሎምን እዩ ካብቲ ከባቢ ዝበፅሐና ሓበሬታ ከምኡ ድማ ካብቲ ጀነራል ዝተቐድሐ ናይ ቪድዮ መረዳእታ እውን ዘቃልሕ ዘሎ خبرات ተኸታተልቲ እዚ ብጣዕሚ ጽቡቕ ኣካይዳ እዩ ማለት እውን ነቲ ኣብ ትግራይ ዘሎ ሓይሊ ማለት እውን ነቲ ናይ ፖለቲካዊ ይኹን ነቲ ናይ ወታደራዊ ሓይሊ ካልእ ዓይነት ሓጋዝ ሓይሊ ክተምጽእ ምኽኣል ማለት ኣልያንስ መፍጠር ማለት ኣብዚ ዓለም ኣብ ሙሉእ ዓለም ንሪኦ ዘለና ነገር እዩ ኣብ ሙሉእ ዓለም ሓደ ፖለቲካዊ ካብ ወታደራዊ መሪሕነት ክዕወት ዝኽእል ምስ ካልእ ከምኡ ዝበለ መዳርግቲ ኣካላት ኣላይ ክገብር ከሎ ኣልያንስ ክህልዎ ከሎ እዩ ሕዚ እውን ነዚ ነገር እዚ ዘተረርን ጽቡቕ ዝኾነ መንቀሳቐሳት ይግበር ከም ዘሎን እዩ ገሊጹ ዘሎ እቲ ጀነራል ናፍቲ ናይ መወዳእታ ሓበሬታ ክሕልፈኩም ከለኹ ከዓ ኣብ ከባብታት ሸረሪናን ወሰን ሱዳንን ዘንቀሳቐስ ሰራዊት ትግራይ ኣርሚ 7 ኣብ ዝሓለፈ 2 መዓልቲ ካብ ሓይልታት ምክልኻል ኢትዮጵያን ዘብዕ ተከዘን ተባሂሎም ካብ ዝፍለጡ ዘይሕጋውያን ዕጡቓት ምዕራብ ትግራይን ዝተፈነወሉ መጥቃዕቲ ብዓወት ከም ዝተኸላኸለን ንኣስታት 3 ሰዓታት ዝጸንሐ ውግእ ከም እተኻየደን ዝበፅሐና ሓበሬታ የመላኽት ኣሎ ብተወሳኺ ድማ ሰራዊት ኤርትራ ኣብ ዙርያ ከባብታት ምዕራብ ትግራይ ማለት እውን ካብ ኦም ሓጀር ጀሚሩ ክሳብ ናይ ሱዳን ወሰናት ዘሎ ከምኡ ድማ ክሳብ ናይ ሰራዊት ትግራይ ሒዝዎ ዘሎ ናይ ሰሜን ምዕራብ ከባብታት ክሳብ ዓዲ ጸጸር ከባብታት ይንቀሳቐስ ከም ዘሎን እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ خبرات ተኸታተልቲ እዚ ሕዚ እውን እቲ ዝማዕበል ሓበሬታ እዩ ከምኡ እቶም ካብ ምዕራብ ትግራይ ዝወፅእ ዘሎ ሓበሬታት ከምኡ ድማ ካብ ኣርሚ 7 ዝተሰምዑ ሓበሬታት ከም ዘመላኽትዎ ዘለው እንተኮይኑ እቶም ዘብዕ ተከዘ ተባሂሎም ዝፍለጡ ኣብ ምዕራብ ትግራይ ሸፊቶ ምዕራብ ትግራይ ተቆጻጺሮሞ ዘለው ዘይሕጋውያን ዕጡቓት ነቲ ካብ ኣብ ሱዳን ዝንቀሳቐስ ዘሎ ኣርሚ 7 ሰራዊት ትግራይ መጥቃዕቲ ከም ዝፈነውሉን እቲ ኣርሚ 7 ድማ ብምክልኻል ጠንካራ ዝኾነ ምክልኻል ከም ዘርአየን እዩ እናተነገረ ዝርከብ ክቡራት ተኸታተልቲ ኣብ ዝሓለፈ 3 መዓልታት ብዙሕ ወረክ ንዛሕ ጸኒሑ እዩ እቶም ሰራዊት ናይ ኢትዮጵያ ዝገደፍዎ ቦታ ኣሎ እናወፂኦም ዝርከቡ ገለ ዝብል ተሽሙ ወረታት እናወፀ ነይሩ እንተኾነ ግን እዚ ብዘይካ ተኽሲ ዝተገበረ ነገር ኣይኮነን ኣርሚ 7 ዝተቆጻጸሮ ቦታታት ነይሩ ብርግጽ እቲ ከምቲ ትሪእዎ ዘለኹም ኣብቲ ምስሊ እውን ዝተፈላለዩ ቦታታት እቲ ሰራዊት ኢትዮጵያ ዝነበረ ቦታታት ተቆጻጺሩ እዩ እንተኾነ ግን እቲ ኣርሚ 7 ሕዚ እውን ብቲ ካብ ዘብዕ ተከዘ ተባሂሉ ዝፍለጥ ሓይሎም ኣሰባሲቦም መፅኦም ናይ መጥቃዕታት ስለ ዝፈተኑሉ ንድሕሪት ክምለስ ተገዲዱ ኣሎ ማለት እዩ خبرات ተኸታተልቲ ብተወሳኺ ድማ ሰራዊት ኤርትራ ኣብ ከባብታት ኦም ሓጀርን ናይ ሱዳን ከባብታት ዘሎ ናይ ዶብ ከባብታትን ከምኡ ድማ ክሳብ ዓዲ ጸጸራት ሒዙ ዘሎ ከባብታት ብበዝሒ ይንቀሳቐሱ ከም ዘለውን ናብ ምዕራብ ትግራይ ናይ ምእታው ኣዝማሚያታት ይርኡ ከም ዘለውን ናፍቲ ከባብታት ድማ ብበዝሒ ሰራዊቶም ይንቀሳቐሱን ናፍቲ ከባቢ ካቱ ዝኽእል ሰራዊት ኣብ መመልማል ከም ዝርከቡን ዝብል ሓበሬታውን ካብቶም ኣብ ምዕራብ ትግራይ ዘለው ዘይሕጋውያን ዕጡቓት ዝወፅእ ሓበሬታታት የመላኽት ኣሎ ዝኾነ ኮይኑ እዚ ሓበሬታ እዚ ናብ ኩሉ ማሕበረሰብ ንኽበፅሕ ሼር ምግባር ከይትረስዑ እዚ ምድላው እዚ እንተፈቲኹም ከዓ ሰብስክራይብ እና ላይክ ምግባር እውን ኣይትረስዑ ክብለኩም ይደሊ خبرات ተኸታተልቲ ኣነ ግን ኣብዛዚ መለኹ ሰላም